عسران كلتن لومي عربي عسران كلتن تكمتي كرتشحن عسران حدن وهي عسرت كلتة تكمتي كرتشحن عسرت ربعتن مدى كحس علمي أبو رد شلمات الموسيقى أفريقيا في الورد رزولو يوناس مايناسن ميري ذرابو من حيزو تقربي وكلمي أغن نقدر نفعل قبلي بايدر بمدمع نبرتات معك الأفريقيا من لينا زينات الدنك بدر سلطان فلتنا تقبل كبراتنا خلطة وزينا نسمعكم أما أنا رأي معاف الأم عربي عسران كلتن تكمتي عسران حادن وعيد ما بقوزات رايكي في عصر تغلط تكمتي كلتشان عصر تتن عبد نبراق يونيفرسيتي مقالة كبابي عند يسوس يو وتتبدأ نفرتي تفسيمو كم حوريت أسوسيتد برسن أجر بلوزين أبو ويترس تتبدأ نفرتي لا تبحورات عقرات أبصومون عن صبنا مقرز كبرزنا ورمدررا عصنا حلو والله وعبو قلبان بستيتيو على الجسر تولو نعجل بلوزين أسوسيتد برس صابزا وريتو أي لعما أتبقعتين مسلطة معكل أتوان تكرايزنا ورد مخان محمد كتام መንግስታዊ ማዕከናት ዜና ኢትዮጵያ እቲ ዕላማት ስልጠና ዝካየደሉን መሳርሒ መራኸቢታት ዝኽዘነሉን እዩ ይብሉ። ወሃቢ ቃል መንግስቲ ኢትዮጵያ ወሲኹም ብዛዕባ እቲ ዝተቋረፀ በረራ ብኣገልግሎት ዜና ኣሶስየትድ ፕረስ ተሓቲቶም ኣብ ዝመለሱሉ እዋን ሰዓትን መስመር በረራን እቲ መልክዕቲ ናይ ሓገዝ ነበርትን በበይኑ እዩ ክብሉ መሊሶም። ኣገልግሎት ዜና ሮይተርስ ንቴሌቭዥን ትግራይ ብምጥቃስ ከም ዝሓበሮ ኣብ ልዕሊ 11 ሰላማውያን ሰባት ጉድኣት ከም ዝወረደ ኣመልኪቱ ኣሎ። ናይ መቐለ ወኪልና ሙልጌታ ኣጽብሃ ብወገኑ ናብቲ ቦታ በፂሑ ከም ዝተዓዘቦ እቲ መጥቃዕቲ ንእኽሊ ሓረስቶት እዩ ሃሪሙን ኣቃፂሉን ኢልና ኣሎ። ምክትል ከተማ እታ ከተማ ዛጊድ ብዛዕባ ዝበፅሐ ሰብኣዊ ኪሳራ ፀብጻብ ከም ዘይብሉ እኽሊ ሓረስቶት መቀፃሉን እውን ንወኪልና ንዋይ ኣይተማለን ተባሂሉ እቲ ኣኼባ ተበቲሩ ነይሩ። እንተኾነ ድሕሪ ምሳሕ ካልኣይ ኣኼባ ከም ዝተፀውዐን መረፃ ከም ዝተኻሒደን ዝመፀና ዜና ሓቢሩ። ውድብ ጥዕና ዓለም ኣብ ወፍሪ ፀረ ኢቦላ ኣብ ኮንጎ ዴሞክራሲያዊት ሪፐብሊክ ዝተሳተፉ ሰራሕተኛታትን ኮንትራክተራትን ሰፊሕ ፀታዊ ምግሳስን በለፅን ፈፂሞም ብዛዕባ ዝብል ዝቐረበሉ ሪፖርት መግለፂ ወስዩ። ነቲ ክሲ ዘፅሪ ናፃ ኮሚሽን ከም ዝቆመን ኣብ ውሽጢ 2 ዓመታት ምፅናሕ ኣብ ኮንጎ ስራሕ ክንቆፅረክን ኢና ተባሂለን ብርክት ዝበላ ደቂ ኣንስትዮ ብፆታዊ ከምዚ ተነውራ እቲ ዜና ይሕብር። ኣብ መጻኢ ግዜ ተመሳሳሊ ጌጋ ንኸይርከብ ኣብዚ መስርሕ መሳርሒ ዝካተታ ግዳድ ደቂ ኣንስትዮ ኣገዳሲ ተራ ኣለወን እውን ይብል ውድብ ጥዕና ዓለም። ኣብ ኣፍሪካ ኩባንያታት ቴክኖሎጂ ሃዋይን ትራንዚሽን ግሩፕን ኣብታ ኣህጉር ኣብ ዲጂታዊ ትሕተ ቅርፅን ስማርትፎንን ቀዲሞም ዝተሰርሑ ኩባንያታት ኮይኖም ኣለዉ። ኣብ ኣፍሪካ ዝስርሓ ቴሌፎናት ቻይና ንምልኣኽ ገንዘብ ስለ ዝጠቕማ ንኩባንያታት ቴክኖሎጂ ቻይና ጠለብ ወሲኹለን ኣሎ። እንተኾነ ብርክት ዝበሉ ኣፍሪቃውያን ከምዚኦም ዝበሉ ቴክኖሎጂታት ረባሕትን ምዃኖም እንተኾነ ኣብ ምህደራ ወይ ከዓ ኣጠቓላልያ ሓበሬታ ግና ንካልኦት ወገናት ሻዕሎት ዝፈጥር ከም ዝኾነ እቲ ዜና ጠቂሱ። ሚኒስትር መከላኸሊ ዩናይትድ ስቴትስ ሎይድ ኦስትን ሃገሮም ፖሊሲ ሓንቲ ቻይና ተኸብር ዋላ እውን እንተኾነት ታይዋን ንርእሳን ንኽትከላኸል ከም እትሕግዝ ገሊፆም። ኦስቲን ነዚ ርእቶ ዝሃቡ ኣብ ቀንዲ ቤት ፅሕፈት ኔቶ ወይ ከዓ ኪዳን ሰሜን ኣትላንቲክ ይካየድ ኣብ ዘሎ ኣኼባ እቲ ኪዳን እዩ። ካብ ቻይና ጥቃዕት እንተጓኒፍዋ ኣሜሪካ ንታይዋን ክትከላኸለላ ድያ ዝብል ተቐሪቡሎም እዮም። ሚኒስትር መከላኸሊ ዩናይትድ ስቴትስ ነቲ ርእቶት ይዘሃቡ። ኣብ እቶታት ምስተመስረተ ሕቶ ርእቶታት ክህበሉ ኣይክእልን ድሕሪ ምባል እንተኾነ ስግር ባሕሪ ምስሓብ ናብ ዝፈለየሉ ግጭት ከምርሕ ድልየትና ኣይኮነን። ቻይና ንኩሉ ግዛእታ ተመሓድር ዘኽእል ፖሊሲ ሓንቲ ቻይና ንኸበል ኢና ኢሎም። ቀዳሞት ምምሕዳራት ይስዕብዎ ከም ዝነበረ ዩናይትድ ስቴትስ ታይዋን ንርእሳ ንክትከታተል ክትሕግዛ እያ እውን ኢሎም። ቻይና ኣብ ዝቐረባ ሰሙናት ንውጥረት እቲ ከባቢ ኣገራት ቶላ ኣብ ክልል ኣየር ታይዋን ነፈርቲ ውግእ ቻይና ከም ዝተመላለሳ እውን ዝስከር እዩ። እዚ ከምዚ ኢሉ ከሎ ፈረንሳውያን ሴኔተራት ኣብ ዝቐረባ እዋን ምስ ታይዋን ምግባሮም ዋላ እኳ ንቻይና ዘቁጣዕ እንተኾነ ሃገራት ኣውሮፓ ምስታ ናይ ኤስያ ዴሞክራሲያዊት ሃገር ርክቦም ንክቕፅል ድልየት ከም ዘሎ ምሓባር እዩ ኢሎም ተንተንቲ። ብሴኔተር ኣልያን ሪቻርድ ዝተመርሐ ጉጅለ ኣብ ዝቐረባ ናይ 5 መዓልታት መገሻ ኣብ ታይዋን ፈፂሙ ኣሎ። ሚኒስትር መከላኸሊ እውን ዝነበሩ ሴኔተር ሪቻርድ ኣብ መንጎ ታይዋንን ፈረንሳን ዘሎ ርክብ ዝናዲ ኢሎም። 60 ዝኣባላታ ጉጅለ ታይዋን ናብ ኣውሮፓ ተበጊሳላ ንግዳዊ ርክባት ምስ ፈረንሳን ጀርመንን ኔዘርላንድን ንምሕያል ዝዓለመ መገሻ ከም ዝሓዘት እውን ዝመፀና ዜና ጠቂሱ። ማእከል ቁጥጣርን ምክልኻልን ሕማማት ዩናይትድ ስቴትስ ክታበት ኮቪድ-19 ዝወስዱ ሚሊዮናት ኣሜሪካውያን መጠናኸሪ ክታበት ወይ ከዓ ቡስተር ሻት ክወስዱ ይኽእሉ እዮም ኢሉ ፈቒዱ። ሓላፊት እቲ መንግስታዊ ቤት ዕዮ ሬቸል ዋለንስኪ ነቲ ውጥን ኣጽዲቐቶላ።
መጠናዕሪ ክታበት ንፋይዘር ፀረ ኮቪድ-19 ዝወስዱ ሰባት ዝሓለፈ ወርሒ ከም ዝተፈቐደሎም ዝዝከር እዩ። ኣብ መወዳእታ ሓፀርቲ ዜናታት ኢትዮጵያ ኣብ ትግራይ ከቢድ ጉድለት ምግብና ዘጥቅዖም ህፃናት ኣብ ሆስፒታል ክንክን ይግበረሎም ከም ዘሎ ተፈሊጡ። ድሕሪ ናይ ሓደ ዓመት ውግእ ኣብ ዓለምና እቲ ዝኸፍአ ናይ ጥሜት ቅልውላው ኣጓኒፉ ከም ዘሎ እውን እቲ ዜና ይሕብር። ሱዳን ወታደራዊ መንግስቲ ክህልወና ድኾን ይኽእል ኢሎም ዝሰግኡ ብዙሓት ሱዳናውያን ኣብ ጎደና ወፂኦም ድምፆም ከም ዘቃልዑ ተፈሊጡ። ድሕሪ ውድቀት ስርዓት ኦማር አልባሽር እቲ ዝዓበየ ሰልፊ ናይ ሱዳን ከም ዝኾነ እውን እቲ ሪፖርት ጠቂሱ። ደቡብ ሱዳን ገለ ክፋል ደቡብ ሱዳን ኣብ ውሽጢ 60 ዓመታት ተኸሲቱ ብዘይፈልጥ ከቢድ ውሕጅ ኣብ ልቕለቕ ከም ዝበለ ዝመፀና ዜና ገሊጹ። እቲ ውሕጅ ኣብታ ሓዳስ ሃገር ስግኣት ህይወት ሰባት ኮይኑ ኣሎ። ደቡብ ኣፍሪካ ፕረዚደንት ሃገረ ደቡብ ኣፍሪካ ዝነበሩ ጃኮብ ዙማ ፀግዒ ዝሓዘ ንሚድያታት ምስጢረይ ኣሊሕኩለይ ክብሉ ንዓቃቢ ሕጊ እቲ ሃገር ከሲሶም። ዜና ተፈፂሙ።